ሰላም ክቡራት ተኸታተልቲ፣ ኣብዚ ሰዓት እዚ እንታይ ኢና እናሰማዕና ንርከብ ብዛዕባ ቲክቶከር ኣዶናይ ዝምልከት? ሰግጥ ፈምስ የምትል ሀረግ ቤተ መንግስት ደርሳለች ማለት ነው። ከምኡ ድማ ኣድነቕቱን ተኸተልቱን ኣዶናይ ታሰረ። ብጣዕሚ ልብኻ ዝሰብር ነገራት። እመቤታችን ኣብ ጎኑ ትኹን። ብለይ ምክንያት ይኾነ ማርያም ልዕለ። ብዛዕባ ጽምዶ ዝምልከት ድማ ኣወል ስዒድ ምስ ዶክተር ሃይለ ተጻሚድና ኣለና ካብ ድሕሪ ሕዚ እናበለና እዩ። ብዛዕባ እዚ እውን ገለ ክንብል ኢና። ስእሊ ዶክተር ሃይለ ምስቲ ናይ ኣባላት ጽምዶ ስእልታት ክንሰቕሎ ኢና። መዓዝ እዚ ጥራይ ክቡራት ተኸታተልቲ፣ ማዕበል ክፍላይ ዝበሎ ሓደ መስሓቕ ዝኾነ ነገር እውን ኣሎ። መንነቶም ዘሕፍሮም ናይ ኢሳያስ ክሳይ ገይራ ኣላ፣ ክዳን። እንታይ ኮነ ናይ ሕጂ ስእሊ ናይ ኢሳያስ ይገብሮ። ክሳብ መጨረሻ ምሳይ ክትጸንሑና ተላበኹ ድማ እዚኣቶምን ካልኦት እናረኣና ክሳብ መጨረሻ ክንስሓቅ ክንጻወት ከምኡ ድማ ርእይቶና ክንህብ ኢና። እዚ ምድላው እዚ ላይክ እናገበርኩም ክትጅምርዎ ይላበወኩም ክቡራት ተኸታተልቲ። ሰናይ ምክትታል። ክቡራት ተኸታተልቲ፣ እሞ ኣብዚ ሰዓት እዚ ኣዶናይ ምእሳሩ ስዒቡ ኣድነቕቱን ተኸተልቱን ብብኽያት እዛ ማሕበራዊ ሜድያ እናዊጾም ኣለዉ። እሞ እስኪ ናይ ሓደ ሓደ ናይ ውሱናት ርኢና ክንምለስ ኢና። መጨረሻ ከዓ ናይ ባዕልና ርእይቶ ክንህብ ኢና። ሰላም ቤተሰበይ፣ ከመይ ሓዲርኩም? ብዛዕባ ሎማዓንቲ ንእሽተን ክናገር ኢለ እየ መፅአ። ማርያም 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 ኣዶናይ ማርያም ማርያም ኢሉ ነይሩ ኣብ ሽልማቱ ሰዓት እና እመቤታችን ኣብ ጎኑ ትኹን። ብለይ ምክንያት ይኾነ ማርያም ልዕለ ስለ ለኣመና እዩ ዶ እመቤታችን ኣብ ጎኑ ትኹን። ብሰላም የውፅአዮ፣ ብሰላም የውፅኻ ኣዶናይ። እመቤታችን ኣብ ጎንኻ ትኹን። ኣሕዋት፣ ዝሓፍትና እዚኣ እውን ትነብዕ ዘላ፣ በቲ ደርፊ እዚ ትበኪ ዘላ ኣዶናይ ተኣሲሩ ኢላ እያ፣ ካሊእ ኣይኮነን። ኣይትሸበር ቁሩብ ግዜና ንነብር ዓለም ጎዶሎ ዓለም ጎዶሎ እዛ ዓለም ዘዋ። ክቡራት ተኸታተልቲ፣ ከም ትሪእዎም ዘለኹም እቶም ኣድነቕትን ተኸተልትን ናይ ኣዶናይ ኣብ ሰዓት እዚ ኣብ ብኽያት እዮም ዝርከቡ። እንተኾነ ግን እቲ ምእሳር እንታይ እሞ ወዲ ሰብ እሞ ከዓ ሰብኣይ ኮይኑ ክእሰር ክፍታሕ ንቡር እዩ እሞ ሕዚ እውን ብሰላም መዋፅኦ ይፍጠረልካ እዩ ዝበሃል እምበር ክሳብ ክንድዚ ዝኣክል ምብካይ ገለ ምምፃእ ገለ ገለ ምባል ብዙሕ ዘድሊ ነገር መሲሉ ኣይስማዕን። እንተኽኢልኩም ብፀሎት ሓግዝዎ ጥራይ ክብለኩም ዝደሊ። ምክንያቱ ሓደ ሰብ ይእሰር ይፍታሕ፣ እዚ ድማ ይትረፍ ምንም ወንጀል ዘይፈፀምካ ምንም ዘይገበርካ ተኣሲርካ ወንጀል ዘለዎ ዝተረኸበሉ እውን ክእሰር ይኽእል እዩ እሞ እዚ ነገር እዚ ሕዚ እውን ንእሽተይ ጸሎት ጥራይ እዩ ዘድልዮ እየ ክብለኩም ዝደሊ ክቡራት ተኸታተልቲ። እስኪ ንቐጽል። ሕዚ እውን ብምንታይ ምኽንያት ፌደራል ፖሊስ ከም ዝኣሰሮ እናተናገረ እዩ ዝርከብ እሞ እስኪ ነሽነሽ ዘውፅኦ ሓደ ሓበሬታ ኣሎ፣ ሰሚዕና ንመለስ። ፖሊስ ኣዲስ ኣበባ ናይ ኣዶናይ ስእሊ ካብ ቤት ማእሰርቲ ዘርጊሖም። ኣዶናይ ብርሃነ ሃይለ ሚካኤል ዝተባህለ ተጠርጣሪ ኣብ ትሕቲ ቁፅፅር ኣትዩ ከም ዘሎ ሓቢሮም። ኣዶናይ ብርሃነ ተኣሲሩሉ ዘሎ ምኽንያት ካብ ኢትዮጵያ ህዝብን ባህልን ጽቡቕ ስነ ምግባርን ተቓራኒ ኣንጻር ብህዝቢ ተቐባልነት ዘይብሉ ኣነዋሪ ኣለባብሳ ክዳን ካብ ገይሮም ዝተኣሰሩ ቲክቶከራት ዝተተሓሓዘ ከም ዝኾነ ኣብ ምርመራ ከም ዘሎ ሓቢሩ። ተወሳኺ ፖሊስ ኣብ ዝሓበሮ ህቡብነት፣ ዝና ወይ ገንዘብ ንምርካብ ተባሂሉ ብሓላፍነት ዘይብሎም ቲክቶከራት ዝግበር ዘሎ ንትውልዲ ዘበላሹ ነገራት ከም ዘይጻወርን ብጥብቂ ከም ዝሕዞን እዩ ሓቢሩ ዘሎ። ብሕጽር ዝበለ በዚ ፖሊስ ገሊጽዎ ዘሎ ምኽንያት ኩላትና ከም ዝረኣናዮ ኣዶናይ ኣብቲ ናይ ውድድር ግዜ ከምዚ ዓይነት ኣከዳድና እዩ ገይሩ ነይሩ። እዚ ድማ ኣነዋሪ ወይ ድማ ሕማቕ ነገር ኣይኮነን። ተስፋ ይገብር ጽባሕ ኣጻርዮም ክፈትሕዎ ማለት እዩ። ብሓፈሻ ግን መንግስቲ ኢትዮጵያ ኣብ ትሕቲ ቲክቶከራት ጽኑዕ ሓለዋ ገይሩ ከም ዘሎ ኢና ካብ ዜና ክንርዳእ ንኽእል። ደጊመ መዋጽኦ ፍጠረሉ ክብል ደሊ። ክቡራት ተኸተልቲ፣ ምኾን ትሰምዑ ዘለኹም ኣብ ሰዓት እዚ መንግስቲ ኢትዮጵያ እንድሕር ናይ ኣከዳድና ስነ ስርዓት ወይ ከዓ ፕሮቶኮል ገለ ዝበሃል ነገር እንድሕር ክንድዚ ዝኣክል እንድሕር ትኹረት ክህብ ኮይኑ፣ ብርግፅ ካሊእ ዓይነት ምኽንያት ክህሉ ይኽእል እዩ። እቲ ነገር ንሱ እቲ ተነጊሩ ዘሎ፣ እቲ ወፂኡ ዘሎ ብዛዕባ ኣከዳድና እዩ ገለ ዝብል መሸፈጢ ክኸውን ይኽእል እዩ። እንተኾነ ግን ብዛዕባ ኣከዳድናኻ እንድሕር ክንድዚ ዝኣክል ክግደስ ደልዩ ኮይኑ መንግስቲ ኢትዮጵያ ንምንታይ ኣብቲ እንዳ ባራት፣ ኣብቲ እንዳ መስተ፣ ኣብቲ እንዳ ጭፈራታት ዘሎ ኣለባብሳ ንምንታይ ንዕኡ ዘየስተኻኽሎ? ክቡራት ተኸታተልቲ፣ ንምንታይ ኣብዞም ቲክቶከራት ብቻ፣ ኣብዞም ኢንፍሉዌንሰራት ብቻ ትኹረት ክገብር ክኢሉ መንግስቲ? እዚ ናይ ኩላትና ሕቶ እዩ። ሕዚ እውን እዚ ነገር እዚ ብቐሊሉ እናኸደ እናሃለየ፣ ብቐሊሉ ክፍታሕ ዝኽእል እናሃለወ፣ መንግስቲ ባዕሉ ከካብዱ እናደለየ ስለ ዝኾነ እዩ ከምዚ ዝገብሮም ዘሎ እሞ፣ እቶም ሰብ ክኽተሎም ዝኽእል፣ እቶም ፅዕንቶ ክፈጥሩ ዝኽእሉ ቲክቶከራት ሕዚ እውን ናይ ምዕፋን ተግባራት፣ ናይ ምዕፋን ስራሕትታት እናተገበረ እዩ ዝርከብ። ብትኽክል ሓደ ወዲ ሰብ ካብ ዝኾነ ይኹን ነገር ካብ ስነ ስርዓት ወፃኢ ክኸይዱ የብሉን በሃላይ እየ። እንተኾነ ግን እዚ ኣዶናይ ምስ ጃኒ ዝነበርዎ ኣከዳድና፣ ዝነበሮም ኣከዳድና ስሩዕ ፕሮቶኮል ዘለዎ ወይ ከዓ ሰብ ሱፍ ኣይከደን እንተኾይኑ ኣይንፈልጥን። ግን ኣብ ሰዓት እዚ ኣብ ክንዲ ሱፍ ዝተኸደነ ምብርትታዕ፣ ኣብ ክንዲ ካሊእ ዝገበረ፣ ክንዲ ፅቡቕ ዝሰርሐ ሰብ ኣብ ክንዲ ምብርትታዕ፣ ሕዚ እውን ዓድና ኣብ ምዕፋንን ኣብ ምእሳርን ትኹረት ገይራ ትርከብ እሞ ኣብ ሰዓት እዚ መንግስቲ እንድሕር ዘስተኻኽል ኮይኑ ምናልባት ኣብቲ እንዳ ባር፣ እንዳ ጭፈራ፣ እንዳ ገለ ዝበሃል ክዳ ወይ ከዓ ኣይፈልጦን ማለት ድዩ መንግስቲ፣ ንዑስ ኣይፈልጦን ማለት ድዩ፣ እተኡ ዘሎ ኣከዳድና ወይ ከዓ ፍቑድ እዩ ማለት ድዩ? ብቻ እስኪ ንቐፅል። ሕዚ እውን ሓደ ሓደ ሰባት ግን ሕዚ እውን ኣከዳድኖ ኣይኮነን ኣዶናይ ኣእሲርዎ ዘሎ፣ እታ ሰግጥ ፈምስ ትብል ነገር ናብ ቤት መንግስቲ ስለ ዝበፅሐት እያ ተኣሲሩ ዘሎ ዝብሉ ኣሕዋትና እውን ኣይተሳእኑን እሞ እስኪ ንሳቶም ሰሚዕና ንመለስ። አብይ አህመድ ሰግጦ አዶናይን አስሮታል። ሰግጥ ፈምስ የምትል ሀረግ ቤተ መንግስት ደርሳለች ማለት ነው። አዶናይን ጨምሮ ብዙ ቲክታከሮች ከትላንት ጀምሮ እየታሰሩ ነው። ምክንያት አድርጎ ያቀረበው ፌዴራል ፖሊስ ደግሞ ልብ ይነካል። ለህብረተሰቡ እሴት እንጨነቃለን ይላል። ምናልባት ሰምታችሁ ካልሆነ ከ2 ቀን በፊት አንድ ታዋቂ ጋዜጠኛ በግብረ ሰዶማዊነት ተጠርጥሮ ሙሉ መረጃ ተገኝቶበት መንግስት ሊሰማው አልፈለገም። እነዚህ ልጆች እነ አዶናይ የታሰሩበት ምክንያት ግን ከኔ በላይ ተሰሚነት እያገኙ ነው የሚል ተራ ወግ ነው። አብይ አህመድ ህዝብ ትኩረት ነስቶኛል ባለ ቁጥር ሁሉ የሚችለውን እያደረገ በክፉም በደጉም ህዝቡ ዘንድ መነሳት ይፈልጋል እንጂ አንድም ቀን የህብረተሰብን ችግር ለመፍታት አስቦ አያውቅም አብይ አህመድ። ልወደድ ባይነት ስላለበት ብቻ ነው። አንድ ነገር ላስታውሳችሁ። የድንግል ማርያምን ምስል የቀደደች አንድ እንስት ነበረች። ያቺ እንስት ብዙ ችግር እንደፈጠረች ታውቃላችሁ። አንድ ወንድማችንም ቤቷ ድረስ ሄዶ ምናምን ችግር ተፈጥሮ ምናምን ያ ልጅ ታሰረ። አብይ አህመድ መስቀል ሊከበር አንድ ቀን ሲቀረው ልጅቷን አግኝቻታለሁ ብሎ መጣ። ልጅቷ በቁጥጥር ስር ዋለች ተባለ። በበነጋታው ሲኖዶስ ውስጥ ያለ የአብይ አህመድ ካድሬ ጳጳስ አብይ አህመድን እናመሰግናለን ለዚህ ጉዳይ አለ። መንግስት ራሱ በደል በድሎህም ራሱን ይቅርታ እንድትለው እንድትክሰው ይፈልጋል እንጂ የዳቦ ዋጋ መናር፣ የህብረተሰብ መጨነቅ፣ የዘይት መናር፣ የእንቁላል ዋጋ 150 ብር መግባት፣ የነዳጅ ዋጋ በ1 ሊትር 200 ብር ማለፉ መንግስትን አያስጨንቀውም። ይሄ የህብረተሰብ ችግር ነው ብሎ አያስብም። ክቡራት ተኸተልቲ፣ ከም ትሰምዑ ዘለኹም መቸም ኣብዚ ሰዓት እዚ ብዙሕ ተኣምራት፣ ብዙሕ ስቕ ኢሉ ድራማታት ዝመስል ዓይነታት እናተፈፀሙ እዮም ዝርከቡ ኣብ ኢትዮጵያ። ካብኣቶም ሓደ ከዓ ናይቶም ኢንፍሉዌንሰራት ምትሓዝ ዝምልከት እዩ። ብርግፅ እቲ ስነ ስርዓት ዘይብሉ ኣከዳድና ዝተኸደኑ እናደገፍኩ ኣይኮንኩን ዘለኹ፣ ንሱ ሓቂ ክዛረብ ስለ ዝደሊ ማለት እዩ። ግን እቶም ብስነ ስርዓት ዝተኸደኑ፣ እቶም ሱፍ ተኸዲኖም ዝነበሩ፣ እቶም ፕሮቶኮሎም ሓልዮም ዝነበሩ ቲክቶከራት ምእሳሩ ግን ሕዚ እውን ካብ ጌጋ ጌጋ ብላዕሊ እዩ። ክቡራት ተኸታተልቲ፣ ኣብ ሰዓት እዚ ኣብ ክንዲ ኣብ ኑሮ ምጭናቕ፣ ኣብ ክንዲ ነቲ ህዝቢ ዘድልዮ ነገር ኣብ ክንዲ ምስራሕ፣ እቶም ፅዕንቶ ፈጢሮም፣ እቶም ነቲ ማሕበረሰብ ዘገልግሉ ዝነበሩ፣ ኣዶናይ ማለት እኮ ብርግፅ ብዙሕ ናይ ቻሪቲ ሰብ እዩ። ኣብ ቻሪቲ ዝርከብ ሰብ እዩ። ሰባት ይሕግዝ፣ ዝተፀገሙ ሰባት ይሕግዝ፣ ቆልዑት የዕቢ፣ ዝተፀገሙ ቆልዑት ማለት እዩ። ብዙሕ ነገር ይሰርሕ። ዝተፀገመ ድዩ ዋላ ብዙሕ ነገራት ብቻ ኣብ ሶሻል ሚድያ ብዙሕ ግዜ ንሪኦ ኢና። እቲ ዝፕስቶ ነገር፣ እቲ ዝሰርሖ ነገር ኣብቲ ማሕበረሰብ ብዙሕ ኢንፍሉዌንስ ይገብር። ብርግፅ እቶም ምስኡ ዝሰርሑ ዘለዉ ሰራሕተኛታት እውን እኮ ልክዕ ከም ስራሕ ምፍጣር እዩ ዝቁፀር። ሓደ ካሜራማን ኣለዎ፣ ኤዲተር ኣለዎ፣ ማናጀር ኣለዎ። እዚኣቶም ጀስት ብሓደ ሰብ ልክዕ ሰለስተ ሰብ ክንድዚ ዝኣክል ኣብ ሶሻል ሚድያ እንድሕር ተዋፍር ኮይንካ ጀስት it is entrepreneurship ተባሂሉ እንደውም ክሽለም ዝግብኦ ሰብ ዝነበረ ኣይኮነን። ግን ያው ኣብ ኢትዮጵያ ስለ ዘለና፣ ኣብ ኢትዮጵያ ስለ ዝተፈጠርና፣ ሕዚ እውን ንእሽተይ ርእሱ ኣቕንዕ ዘበለ ሰብ ንድሕሪት ክምለስ ስለ ዝደሊ፣ ዝድላ መንግስቲ ኢትዮጵያ ሕዚ እውን ከምዚ ምግባሩ ቀፂሉ ኣሎ። እስኪ ንቐፅል። ኣብዚኣ ንእሽተይ ሜም፣ ዘስሓቐትኒ ሜም ክጋብዘኩም። ቲክቶከር ሆነ ትንሽ ጥፋት ሲገኝብህ የኛ ሀገር መንግስት እንታይ ከም ዝብለካ፣ እንታይ ኢሉ ከም ዝፈርደልካ ዝብል ሜም እኒኦ እሞ እስኪ ንስማዓዮ። ወንጀለኛ መቅጫ ህግ ቁጥር 248 ህዝባር ሸ ህዝባር ቀ ህዝባር ከ እከከከከ በሚለው የ5 ዓመት እስራት ይፈርዳል ይልልሃል። ትኽክል። ክቡራት ተኸታተልቲ፣ ከም ትሰምዑ ዘለኹም ንእሽተይ ጥፋት ክርከበካ ከሎ ቲክቶከር እንድሕር ኮይንካ ማለት እዩ፣ ኣብቲ ህዝቢ ንእሽተይ ተሰማዕነት እንድሕር ኣለካ ኮይኑ፣ ክተድምዕ ትኽእል ተኮይንካ፣ ተዛሪብካ ክተድምዕ ትኽእል ተኮይንካ፣ ሰብ ዝኽተለካ እንድሕር ኮይኑ፣ ኣብ ሰዓት እዚ መንግስቲ ኣታክ ክገብረካ ጥራይ ዝምኩር ኣብ ኢትዮጵያ ማለት እዩ። ክቡራት ተኸታተልቲ፣ እሞ ሕዚ እውን ንሪኦ ኣለና ኣብዞም ኣሕዋትና በፂሑ ዘሎ። ሕዚ እውን ኩላትና ድምፂ ክንከውን ይግባአና። እንተ መንግስቲ ኢትዮጵያስ እንድዒ እዚ ነገር እዚ መዓዝ ከስተኻኽሎ፣ ከመይ ክቕፅል ናይ ኩላትና ሕቶ ኮይኑ ኣሎ። እሞ ከዓ ኣብቶም ምንም ዘየጥፍኡ ዓይነት ኢንፍሉዌንሰራት ከምዚ ዓይነት እርምጃ፣ ከምዚ ዓይነት ስጉምቲ ምውሳድ ግቡእ ኣይኮነን ክንብል ንደሊ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ኣብ ቲክቶክ ዘሎ ፅላሎ እንታይ ከም ዝኾነ ከርእየኩም እሞ ኣቱም እቶም ኣወዳት እንታይ እዮም ዝኾኑ ዘለዉ እንድዒ። ብቻ ግን እስኪ ካብዚ ቪድዮ እስኪ ራእይዎ። ፅፍሩ ተሰሪሑ እኒኦ ኣሕዋት፣ ፅፍሩ። ክቡራት ተኸታተልቲ፣ ኣብዚ ሰዓት እዚ፣ እዚ ወዲ ሰብ እንታይ እዩ ዝኸውን ዘሎ? ካብ ወድን ጓልን ምፍላይ ያበየና ነቶም ሰባት። ጽንሕ እናበልና እንታይ እዩ ዘጋጥመና ዘሎ? ካብ ግዜ ናብ ግዜ፣ ትማሊ ዝሓለፈ ሰሙን ሰሚዕኹሞ ኢኹም፣ ሓደ ፍሉጥ ጋዜጠኛ ኢትዮጵያ ከመይ ከም ዝገበረ፣ እንታይ ከም ዝገበርዎ፣ ኣብ ኣዳማ ብቻ እንታይ ኮይኑ ከም ዝተረኸበ ኩላትና ፈሊጥና ኣለና። ኣብዚ ሰዓት እዚ ከኣ ትሪእዎም ኣለኹም፣ ጽፍርና ክንስራሕ ኢና፣ ገለገለ ዝብሉ ኣወዳት መፂኦምና ኣለዉ እሞ፣ ፈጣሪ ብምሕረትካ ጎብነየና ጥራይ ኢና ክንብል ንደሊ። እቶም ሰባት ኣታ እንታይ እዩ ዝፍጠር ዘሎ እንድዒ። እስኪ ንቐጽል። ኣብዚ እኒኦ ፖላዊስ ከኣ እንታይ እዮም ዝገብሩ ዘለዉ? መቸም እዞም ፖላዊስ እዚኦም እናሃለዉ እዮም እቶም ሰረቕቲ እውን በዚሖም እኒኦ ከም ትብሉ ርግጸኛ እየ እሞ፣ እስኪ ርኢናዮም ንመለስ። እግዚኣብሔር ይሃቦም። ኣነ እዞም ፖላዊስ እዚኦም ክጸልኦም ወይ ከዓ ክጸርፎም ኣይኮንኩን፣ እዚ ኣምፅኦም ዘሎ ክቡራት ተኸታተልቲ፣ ንጃክ እና ንሮዝ ዘስታውሱና ናይ ታይታኒክ ማለት እዩ። ኣነ ነዚኣቶም እንታይ ክብሎም ከም ዘለኒ ቃላት ስለ ዘይብለይ ማለት እዩ፣ ክቡራት ተኸታተልቲ። ዝኾነ ኮይኑ ግን እቶም ሰረቕቲ እቲ ወንጀል ዝበዝሕ ዘሎ ንሳቶም ከምዚ እናገበሩ ስለ ዝውዕሉ ዘለዉ እዮም፣ ክቡራት ተኸታተልቲ። ኣሕጽር ኣቢለ ክነግረኩም። ንቐጽል። ኣለና ፍልልያት እናኽበርናን ዓንቃጺ ከይከውን እንዳኣለናን ኣብቲ ብሓባር ክንሰርሓሉን ክንዕወተሉን ዝግብኣናን እንኽእልን ከነተኩር መሪጽና ኣለና። እዚ ዶክተር ሃይለ ኣብዚ ቀረባ እዋን ብዛዕባይ ካብ ዝተዛረቦ ተበጊሰ ዝብሎ ዘለኹ እዩ። ኣነ እውን ብወገነይ ምስ ዶክተር ሃይለ ተሓጋጊዝና ንዝዓበየ ዕላማ ክንሰርሕ ዘለኒ ቅሩብነት እናገለጽኩ፣ ንዶክተር ሃይለ ኣብ ዝሓለፈ ጽንኩር ግዜ ብዝበልክዎ ቃላት ብውልቂ ዝሃሰኽዎ እንተሎ ብወግዒ ይቕሬታ ይሓቶ። ብሕጂ ልክዕ ከምቲ ምስ ስታሊንን ብርሃነ ልፍዓተይን እንገብሮ ዘለና ርክባትን ናይ ሓባር ዕማማትን ምስ ዶክተር ሃይለ ብምዃኑ እውን ንህዝብታት ኤርትራን ትግራይን ብዙሕ ከነበርክት ከም እንኽእል እምነተይ እዩ። ከም መርኣያ ናይ ዳግማይ ጽቡቕ ጅማሮን ኣፍልጦን ድማ ስእሊ ዶክተር ሃይለ ምስቲ ናይ ኣባላት ጽምዶ ስእልታት ክንሰቕሎ ኢና። ክቡራት ተኸታተልቲ፣ ምኾም ትሰምዑ ዘለኹም ኣወል ስዒድ ዝብሎ ዘሎ ኣብ ሰዓት እዚ ምስ ዶክተር ሃይለ ተዓሪቕና ኣለና። እቲ ዝነበረና ፍልልይ እውን ኣጽቢብና ንህዝቢ ኣብ ዝጠቅም ነገር ንምስራሕ ሓቢርና ጽምዶ ከምዚ ንገብር ኣለና፣ ንጻመድ ኣለና እዩ ዝብለና ዘሎ እሞ ናይ ጽምዶ ኣፕዴት እዚ ይመስል። ክቡራት ተኸታተልቲ፣ እስኪ ንቐጽል። ማዕበል ክፍለይ ከዓ ዝበሎ ነገር ኣሎ ብዛዕባ ኣወል ኣብ ዝሓለፈ ተኸዲንዎ ዝመጸ ክዳን ቲሸርት ማለት እዩ። ንዕኡ ዝምልከት ንእሽተይ፣ እንታይ እያ ትበሃል? ብቻ እንድዒ፣ ብቻ እስኪ ስምዕዎ ካብ ባዕሉ እሞ። እዛ ዘቕባት፣ እዛ ዕንቁርዕ መንነቶም ዘሕፍሮም ናይ ኢሳያስ ክሳይ ገይራ ኣላ፣ እቲ ክዳን። እንታይ ኮነ ናይ ሕጂ ስእሊ ናይ ኢሳያስ ይገብሩ? እንታይ ኮይኖም ናይ ቀደም ይገብሩ ኣለዉ? እንታይ ኮይኖም ናይ ቀደም ይገብሩ ኣለዉ? እንታይ ኮይኖም ናይ ሕጂ ዘይገብሩ? እንታይ ኮይኖም? እዚ ዘሎ መልክዕ ናይ ኢሳያስ ዋላ እሶም ኣይኣምኑሉን እዮም። ዕድመ ጸጋይ፣ ወዲ 80 ዋላ 100፣ ዋላ ናይ ቀደም። ናይ ቀደም ይገርመካ እዩ። ክቡራት ተኸታተልቲ እሞ ከም ትሰምዖ ዘለኹም እዩ እዚ ነገር እዚ። እቲ ጽምዶ ከመይ ኢሉ ከም ዝቕጽል ዝነበረ፣ ሃይለ እውን ተሓዊስዎ እናተባሃለ እዩ። ቅጽል ኣቢልና ዝረኣናዮ ከዓ ያው ማዕበል ክፍለይ ሕዚ እውን ንኣወሊኖ እናጸረፎ እዩ ዝርከብ። ብመንነቱ ዝሓፍር ገለ ዝብሉ ነገራት ብቻ ሰሚዕኹም ኣለኹም ካብዚ ቪድዮ። ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እንተፈቲኹሞ ከዓ ላይክ እና ሳብስክራይብ ምግባር ከይትርስዑ። ሰላም።